እንታይ ኢና ንርኢ ዘለና ኣሕዋት? ግብረ ሰዶማዊ መልእኽቲ ዘለዎ ቪድዮን ፎቶን ናይ ጆርዲ እናተዘዋወረ እዩ ዝርከብ። ብዛዕባ እዚ ገለ ክንብል ኢና። ዝም ብሎ ሰክቶ የሚወጣ እኮ ነው ያለው። ብኻሊእ ገጽ ድማ ጽምዶ ቀጺሉ ሕዚ እውን ሰራዊት ናይ ኤርትራ ካብ ባድመን ከባቢኡን ዘሎ ቦታታት ለቒቑ ወጺኡ እናበለ ናይ ኣወል ስዒድ፣ ብዛዕባ እዚ እውን ገለ ክንብል ኢና። ባድማ፣ ደንበ ገዳሙ፣ ደንበ መንጊል፣ ገምሃሎ። ከምኡ ድማ ታደሰ ወረደ ጽምዶ ህዝብታት ክቕጽል እዩ ኢልና ኣሎ። ብዛዕባ እዚ እውን ገለ ክንብል ኢና። ጽምዶ ብጣዕሚ ክድገፍ ዘለዎ። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሕዚ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዝተመቸኩም ሳብስክራይብ እና ላይክ እናገበርኩም፣ ከምኡ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ቤተሰብ ክትኮኑ ይላበወኩም። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ኣሕዋት፣ እሞ ሕዚ ከም ናይ መጀመርያ ምድላውና ክኾነና ሓንቲ ጽብቕቲ ዝኾነት ምኽሪ ኣላ፣ እስከ እዚኣ ከስምዐኩም እሞ ተመሊሰ ሓደ ሓደ ነገራት ኢለ ከሕልፈኩም እየ። ኩሉ ሻዕ ዝተጓዓዝካ ተጓዒዝካ ሓደ ኢልካ ምጅማር ዘይተርፍ እዩ። ከመይ? ኣብ ህይወት ምስ ሓድሽ ስምዒት ምግጣም ኣይተርፍን። እዚ ስምዒት ናይ ሓጎስ ይኹን ናይ ሓዘን ምስ ነፍስኻ ክወሃድ ከሎ ሓደ ኢልካ ትጅምር። መዋእልካ ዝሃነጽካዮ ሃብቲ ብሓደ መዓልቲ ክዓኑ ይኽእል። ሽዑ ናብራ ሓደ ኢልካ ትጅምር። ተማሂርካ ስድራ ገዲፍካ ትስደድ። ኣብቲ ዝኸድካዮ ሓደ ኢልካ ትጅምር። ሓደ ኢልካ ምጅማር ድማ ብዙሕ ግጥም ኣብ ቅድሜኻ ኣሎ። ነዚ ተጠማጢምካ እንተተዓዊትካ፣ ዕዉት ኮይንካ ምንባር እውን ይሕድሰካ እሞ ሓደ ኢልካ ትጅምር። ወይ ዓለም። ግደፍያ እንዶ ድላያ ትኹን። ጥራይ ኩሉ ሻዕ ሓደ ኢልኪ ጀምሪ። ኣሕዋት፣ እሞ ከም ትሰምዑ ዘለኹም ኣብዚ መልእኽቲ ናብዚ መጀመሪ ምድላውና ማለት እዩ፣ ንሕና ኣብ ምንታይ ዓይነት ህይወት ኣለና ኢልኩም ንክትግምግሙ እየ እዚ ምድላው ዘምፅኤልኩም ማለት እዩ። ንሕናሲ ሓደ ኢልና ጀሚርና ዶስ ገና ኢና ዘለና? መቸም ከምቲ ዝሰማዕኹሞ ሓደ ሰብ ዝገበረ ገይሩ ኣብቲ ዝፀንሐ ፀኒሑ ሓደ ኢሉ ምጅማር ዘይቀረዮ ይብል ኣሎ እሞ፣ ንሕና ኸ ህይወትና ሓደ ኢልና ጀሚርናዮ ዲና ወይስ ገና ኢና ዘለና ዝብል ነገር ዓርስኹም ንክትፍትሹ ኢለ ዘምፃእኽዎ ነገር እዩ። እስኪ ንቐፅል። ሕዚ ኸዓ ሓደ ሰብ ክመውት ከሎ እንታይ ይበሃል፣ ክውለድ ከሎ ከ እንታይ ይበሃል ዝብል ዓይነት ሕቶ ኣሎ እሞ፣ እስኪ ብዛዕባ ንሱ ዝመለሰቶ ሓንቲ ሓፍትና ኣሎ ክንሰምዓ እሞ፣ ናትኩም ርእይቶ ኸዓ፣ ናትኩም መልሲ ኸዓ ተቐምጡ ኢኹም ክቡራት ተኸታተልቲ። ሰብ ክምረቕ ተሎ ኮንግራ ንብልዎ ዶ? ሰብ ክሞት ተሎስ እንታይ ይበሃል፣ እንታይ ንብል? ሃፒ በርዝደይ ንብል። በስመ አብ ወወልድ ወመንፈስ ቅዱስ። ሃፒ በርዝደይ። ኣሕዋት፣ እንታይ ኢና ንሰምዕ ዘለና? እንቱም ሰባት፣ ሰብ ክምረቕ ከሎ ኮንግራቹሌሽንስ፣ ኮንግራ ንብሎ ይብል ኣሎ። እቲ ሓደ ክመውት ከሎ ኸዓ፣ ሰብ ክመውት ከሎ ኸዓ ሃፒ በርዝደይ ኢና ንብሎ ትብለና ኣላ እዛ ሓፍትና። እንቱም ሰባት፣ እዋይ፣ እዛ ዓለም እዚኣ ኣይፈልጥን ምባል እኮ ምንም ወንጀል ነገር እኮ የብሉን። ዝኾነ ትሕተተሉ ነገርስ የለን። ኣይፈልጥን፣ ዘይትፈልጦ ነገር ተኾይንካ ኣይፈልጥን ምባልሲ ምንም ዕዳ የብሉ፣ ወንጀል የብሉ፣ ነውሪ ኣይኮነ። ኣሕዋት፣ ኣይፈልጥን ምባል ንልመድ። ሓደ ሓደ ግዜ ዘይንፈልጦ ነገር ተኾይኑ፣ ካብ ንፈልጦን ዘይንፈልጦን ምዝብራቕ ማለት እዩ። እስኪ ንቐጽል እስከ። ሕዚ ኸዓ እስኪ ኣንቱም ናይ ሞባይል ወልፊ ዘለኩም፣ ሞባይልና ብዘይ ሞባይልና ክንንቀሳቐስ ንዘይንኽእል ሰባት እያ እዛ ዘረባ እዚኣ እሞ እስኪ ሓቢርና ንስማዓያ። ብዘይ ሞባይል ክትንቀሳቐስ ዘይትኽእል ፍጡር እያ። ብዘይ ቲክቶክ ሲ ክትንቀሳቐስ፣ ብዘይ ሜድያ ክትንቀሳቐስ ዘይትኽእል፣ ብዘይ ኢንስታግራም ክትንቀሳቐስ ዘይትኽእል። ብሓጺሩ በጠቓላሊ ክነግረካ፣ ብዘይ እዛ ኣርባዕተ በርባዕተ ታኒካ ቆርቆሮ ሜድያ፣ ብዘይ እዛ ሞባይል ክትንቀሳቐስ ዘይትኽእል ፍጡር ኢኻ። ውዳሴ ማርያም ኣለካ? መጽሓፍ ቅዱስ ኣለካ? ኣለካ ዶ ብዛዕባ እዚ? ኣሕዋት፣ እሞ እዚኣ ንኹላትና ትምልከት እንድያ። ብፍላይ ኣብቲ ናይ ሕዚ ሰዓት፣ ኣብቲ ናይ ቴክኖሎጂ ዝኾነ ሰዓት፣ ኩላትና ብዘይካ ሞባይል፣ ብዘይካ ቲክቶክ፣ ብዘይካ ካሊእ ዓይነት ሶሻል ሚድያ፣ ዩቱብ ድዩ ዋላ ኢንስታግራም ድዩ ዋላ ካሊእ ድዩ፣ ብዘይካ ንሱ ክንንቀሳቐስ ንኽእል ዶ? ኩላትና ዓርስና እናፈተሽና፣ እስኪ ደሓን ካብ ሞባይልና ርሕቕ ኢልና ንዝተወሰነ ሰዓታት ክንጸንሕ ንኽእል ዶ? ሞባይልና ከይረኣና ማለት እዩ። ክቡራት ተኸታተልቲ፣ ኣብዚ ሰዓት እዚ መቸም ኩላትና ናይ ሶሻል ሚድያ፣ ናይ ሞባይል፣ ናይ ካሊእ ዓይነት ዲቫይስ ተጠቀምትን ወልፈኛታትን ኮይንና ስለ ዘለና ማለት እዩ። ኣሕዋት፣ እስኪ ንቐጽል። ሕዚ ኸዓ ብጣዕሚ ዝገርም ድምጺ ዘለዋ ሓንቲ ሓፍትና መጺኣ ኣላ፣ እስኪ ንስምዓላ። ሽጣሕ ኢለሉ ቅለጥ መስጊድ ጌርካሉ። እዋ። ልብኻ ሽጣሕ ኢለሉ። እሺ። ልብኻ ሽጣሕ ኢለሉ ቅለጥ በለስ ግዲ ጌርካሉ። ሸተት ኢለ ፈጣሕ ኢለሉ። ኧረ ሕደጊ። ሸተት ኢለሉ ኣነሽ በጠቕ ኢለሉ። ሸጣሕ ኢሉኒ ኣነስ በጠቕ ኢለሉ። ልብኻ ሸተት ኢለሉ ቅለጥ መስጊድ ጌርካሉ። ኣኽለኪ፣ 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 ኣኽለኪ ሓፍትና። ብጣዕሚ ዝገርም። ኣቶም ኣሕዋት፣ ነተን ከምዚ ዓይነት ገና ዓበይቲ ዘለዋ ኣርቲስታትና፣ ናይ ጽባሕ ተስፋና ዝኾና፣ ናይ ጽባሕ ተስፋ ዘለወን ወለዶ፣ ነዚአን ክነበረታትዐን ይግበአና። ኣቶም ሰባት፣ ከምዚ ዓይነት ድምፂ ሃልይወን፣ ተዘይተሓጊዘን ንዓና ግፍዒ እዩ ኣሕዋት። እሞ እዛ ሓፍትና እዚኣ እውን ተንሕግዛ እየ ክብለኩም ዝደሊ። እስኪ ንቐፅል። እስኪ ሕዚ ናብቲ ናይ ብጣዕሚ ናይ ሎማዓንቲ ብጣዕሚ መዘራረቢ ዘሎ ኣብ ሶሻል ሚድያ ብጣዕሚ ሰብ ኣግሪሙ ዘሎ ብሰዓት እዚ፣ ምናልባት ናይዞም ሕማቕ ናይዚ ወለዶ ሕማቕ ትምህርቲ ዘምህሩ ዘለዉ ዓይነት ናይ ሰይጣኒዝም ድዩ ወይ ከዓ ካሊእ ድዩ ትብልዎ፣ ነቱ መግለፂ ዝኾነ ቪድዮታትን ፎቶታትን እናተዘርግሐላ ዝርከብ ጆርዲ ትበሃል፣ ኩላትኩም ትፈልጥዋ ማለት እዩ። እስኪ ድሓን ናይ ዝሓለፈ ቪድዮ ከስማዕኩም እሞ ምናልባት ኣይንፈልጣን ከይትብሉኒ ማለት እዩ። መጫወቻ ነው የሚያደርጉኝ። ግን ዝም ብሎ ሰክቶ የሚወጣ እኮ ነው ያለው ቲጂዬ። እሷ ምንም ዝግጁ ሳትሆን ይሰካል፣ ይጨርሳል፣ ይወጣል። እሷ ግን አልተደሰተችም። ለሴክስ ምን አይነት እንትን ነው የሚኖራት? ቾር ነው የሚሆንባት፣ ወይም ደግሞ ስራ ነው ለእሷ። አሁን እንደ እቃ ማጠብ ነው በቃ። ቼክሊስት ነው፣ ለባሌ ዛሬ ሴክስ መስጠት አለብኝ፣ እቃ ማጠብ አለብኝ፣ ምግብ መስራት አለብኝ ምናምን ይሆናል። ኣሕዋት፣ እሞ ሕዚ ከምቲ ትሰምዕዋ ዘለኹም እዛ ሓፍትና እዚኣ ከምዚ እናበለት ዝፀንሐት፣ ሕዚ ከዓ ኣብቲ ምስሊ ከም ትርእይዎ ዘለኹም ብዙሓት ዓይነት ቪድዮታትን ፎቶታትን እናወፀላ እዩ ዝርከብ። እቶም ፎቶታት ከዓ፣ እቶም ቪድዮታት ከዓ ብጣዕሚ መሰቀቕትን መሰከፍትን። ኣነ ናብዚ ቻናል እዚ ክፅዕኖ ዘይደለኹ ሓደ ሕማቕ ቪድዮ እውን ነይሩ፣ እናረኣኹ ነይረ፣ ግን ናብዚ ቻናል እዚ ክፅዕኖ ኣይደለኹን፣ ናይ ባዕለይ ድሌት ስለ ዘይኮነ ከዓ ክርእዮ ማለት እዩ። እሞ ብጣዕሚ ሕማቕ፣ ነዚ ሕብረተሰብ እዚ ሕማቕ ነገር ክምህር ዝኽእል ካሊእ ዓይነት መልእኽቲ ዘለዎ ናይ ግብረ ሰዶማዊነት መልእኽቲ ዝሓዘ ቪድዮ እዩ ነይሩ ማለት እዩ። ከምቲ ኣብቲ ቪድዮ ኣብቲ ፎቶ እውን ትርእይዎ ዘለኹም ማለት እዩ። ጓል ምስ ጓል ዝኾነ ቪድዮን ፎቶን እዩ እናተለቐቐ እናተዘዋወረ ዝርከብ ኣብ ሶሻል ሚድያ ማለት እዩ። ክቡራት ተኸታተልቲ፣ እሞ ያው ቀስ እናበለ መንነትካ ናይ ሓደ ሰብ መንነት ከይፈለጥካ ምዝራብ ብዙሕ ከቢድ እንድዩ ነይሩ። ሕዚ ግን ቀስ ብቐስ መንነት ናይ ሓደ ሰብ እናተገለጸ ዝመፀሉ ኩነታት እዩ ዘሎ ማለት እዩ። ክቡራት ተኸታተልቲ፣ እሞ ሕዚ ንዚኣ ሓፍትና ከዓ ከም ትርእይዋ ዘለኹም ብዙሕ ዓይነት መንነት ከም ዘለዋ ካብቲ ሕዚ ዝዘዋወር ዘሎ ኣብ ሶሻል ሚድያ ዘሎ ቪድዮታታን ፎቶታታን ምርዳእ ተኻኢሉ ኣሎ ማለት እዩ። ብዛዕባ እዚ ከዓ ኩሉ ሰብ ብጣዕሚ ብዙሕ ሰብ እናዋግዕ እናተዛረበን እዩ ዝርከብ፣ ግርምቱ እናገለጸ እዩ ዝርከብ ማለት እዩ። ክቡራት ተኸታተልትና፣ ዝኾነ ኮይኑ ኩላትና ካብቲ ከምዚ ዓይነት ተግባራት ክንቁጠብ ክንኩንኖ፣ ምቁጣብ ጥራይ ዘይኮነስ ክንኩንኖ ከም ዝግባና እዩ ከሕልፈልኩም ዝደሊ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ብዛዕባ እዚ ይኣኽለኒ እሞ ብዙሕ ከይተዛረብኩ ናብ ጽምዶ እስኪ ክወስደኩም። ጽምዶና ከመይ ይቕጽል ኣሎ? እስኪ ብኣንፈት ባድመ ገብሃሎ ከባብታት ዘሎ ከባብታት ብዛዕባ ናይ ሽረ ሸራሮ ህዝብታት ኩሉ ተኣኻኺቡ ከይዱ ኣብ ባድመ ዘሕለፎ ዝኾነ ድምቕ ዝበለ ምርኢት ኣሎ እሞ ብዛዕባ ንሱ እውን ከምኡ ድማ ካልኦት ሰራዊት ኤርትራ እውን ካብቲ ከባቢ ወፂኦም ነቲ ህዝቢ ሰላም ገይሮምሉ ከም ዘለዉ፣ ክፉት ገይሮምሉ ከም ዘለዉ እናተነገረ ዝርከብ። እስኪ ናብኡ ከሕልፈኩም። ንኺድ ናብ ጋሻና ወዲ ሓወቦይ። መቸም ኣብዚ ዝፈሰሰ ደም ሎሚ ብንብዓት ክልቲኡ ህዝብታት፣ ብረሃጽ ክልቲኡ ሓረስታይ ይትካእ ኣሎ እሞ፣ እዚ ራህዋ እዚ መበገሲ ናይቲ ብሕጂ ዝመጽእ ዓብዪ ራህዋ እዩ። ዝተዋጋእናሉ ቦታታት ጎሰማ፣ ሓጋይቶ፣ ላዕላይ ዴዳ፣ ባድማ፣ ደምበ ገዳሙ፣ ደምበ መንጊል፣ ገምሃሎ፣ ሰላሞ፣ ዕርዲ ማቴዎስ፣ ጅግሩ ደም ዝፈሰሰሉ ቦታታት፣ እዝን ካልእን ሎሚ መስተርሆት ዝረኸበ ቦታታት እዩ። ኣንቱም ጽምዶ ይቅጽልን እዩ ትብሉ ዝነበርኩም፣ እንሆ በሉ፣ ኣብ ምዝዛም በጺሑ። ኣንቱም ጽምዶ ይዕወትን እዩ ትብሉ ዝነበርኩም፣ እንሆ ጽምዶ ብዓወት ይዛዘም እሞ ኣብ ዝቕጽል ምዕራፍ ኣራኽበና። ዓወት ንጽምዶ። ካብ ብርሃን ጭንቀት ትድመቕ ኣዙራ፣ ዞባ ኣሉ፣ ካብ ሰምቶ ኣሉ፣ ክሽልበጥ ጽፍዒ፣ ካብ ከከኸዩ። ኣሕዋት፣ እሞ ከም ትሪእዎ ዘለኹም እዚ ብቻ ከይኾነ እስኪ ንእሽተይ ኢንተርቴን ገብረኩም ዝኽእል ነገር ቪድዮ ከምፀልኩም እሞ ብዛዕባ እቲ ኣወል ስዒድን መድሂን ገብረስላሴን ዝኾነት ንእሽተይ ሕፅር ዝበለት መዘናግዒ ዝኾነት ቪድዮ ኣላ። መድሂን ገብረስላሴ ኣይተኻእለትን ኣብዚ ሰዓት እዚ። እስኪ ንሱ ክጋብዘኩም። መድህን እኳ ናይታ ረቀ ተስፋ ህይወት ወሊዓ ፂት ትብል ኣላ። ዋህ፣ ክንደይ ግዜ ክትዕብዓብ ትቀዛዘ ግደፍዋ ዝሓፍተይ። ጣቕዒት ንመድህን ገብረስላሴ ወዲ ሓወቦይ። እንተዚ ብውልቀ ሰባት። ዝጀመረ ጽምዶ ግን ድሮ ኣብቲ ዘይንቕነቕ ሓዲድ ብግቡእ ረጊጹ ብፍጥነት ይምርሽ ኣሎ። ኣብ ልቢ ህዝቢ ዝጸንሐ ቅኑዕ ድሌት ስለ ዝኾነ፣ ዝኸበርኩምን ዝኸበርክንን ኣቦታትን ኣዴታትን ኤርትራ፣ ቅድሚ ሕጂ ብዝተፈላለየ ምኽንያት ኣብ ተወልዐ ኲናት ንኽንምክት ኣፋኒኹምናን ደጊፍኩምናን ኢኹም። መሬትና ክነምልስ፣ ሉዓላውነትና ክነውሕስ ብምርቓኹም ብስንቅኹም ወፊርና፣ ኣብ መስመር መኸተ ተሰሊፍና፣ ተቓሊስና፣ መዛኑና ከፊልና ኢና። ዝኸበርኩም ኣሕዋት ህዝብታት ኤርትራን ትግራይን፣ ኣብዚ እዋን እዚ ኣብታ ምንጪ ብዙሕ ስቅያት ክትከውን ተፈርደት ባድማ ኢና ዘለና። ሕጂ ግን ብተስፋ ትዕንብብ ኣላ። ሰናቡእና ብሽታ ባሩድ ዘይኮነ ብጨና ኣዴታትን ዝቖለወኦ ቡን እዩ ዝመልእ ዘሎ። ን27 ዓመታት ባድማ ልቢ ሰብ ብቓንዛ ዝመልአት ቦታ እያ ኮይና ጸኒሓ። ሕጂ ግን ሳላ ጽምዶ ዳግማይ ስማ ዝሕደሰሉ ኩነታት ተፈጢሩ ኣሎ። ባድማ ድሕር ደጊም ምልክት ምፍልላይ ኣይክትከውንን እያ። ባድማ ህዝብታት ሰላም ምስ ዝመርጹ፣ ጎረባብቲ ዳግማይ ስድራ ቤት ምስ ዝኾኑን ምልክት ናይቲ ክፈጥርዎ ዝኽእሉ መድረኽ ፍጹም ተኽእሎታት እያ ክትከውን። ቱም ንኣወል ስዒድ ግናይ ትምኒትና ኣዕሪግና ኢና እሞ እንታይ ደኣ ኮይኑ ዘይተዓንቀፈ ትብሉ ዘለኹም ግና ብጥቕልሉ ሓደ መልእኽቲ ከሕልፈልኩም። ሓዙ፣ ሓዙ፣ ኣይትድከሙ። ኣነ ታህ ኣይብልን እየ። ኣጋንንቲ ካብ ዝተፈላለየ መኣዝን ዝወርወሩለይ ፍላጻታት ሞት ኣብዚ ቅድመይ ዝተሓማሸሽ ብምንታይ ዶ በልኩም? ብጸሎት ክልቲኡ ህዝብታትን ብጸሎት ክልቲኡ ሃይማኖታትን እየ ዝስውድ እሞ ናብ ካልኣይ ምዕራፍ ሓድነት ክሳግም እየ ገና በሉለይ። ዓድታት ፎቕያ ገብረ፣ ሰላሞ፣ ዓዲ ጋባ፣ ምዳበ፣ ሰፍኣ፣ ጓል ገምሃሎ፣ ዋዕላ ንህቢ፣ ገዛ ብሌን፣ ገምሃሎ፣ ገዛ ተጋሩ፣ ናፍራ፣ ባጎኒ፣ ሓድሽ ዓድን ዓዲ ኣስመሮን ተጋሩ ክኣትውዎ፣ ክነብሩሉን ክሓርስሉን ሰራዊት ኤርትራ ለቒቑ ዝወጸሎም ዓድታት እየን። መቸም ኣብዚ ዝፈሰሰ ደም ሎሚ ብንብዓት ክልቲኡ ህዝብታት፣ ብረሃጽ ክልቲኡ ሓረስታይ ይትካእ ኣሎ እሞ፣ እዚ ራህዋ እዚ መበገሲ ናይቲ ብሕጂ ዝመጽእ ዓብዪ ራህዋ እዩ። ዝተዋጋእናሉ ቦታታት፣ ጎሰማ፣ ሓጋይቶ፣ ላዕላይ ዴዳ፣ ባድማ፣ ደምበ ገዳሙ፣ ደምበ መንጊል፣ ገምሃሎ፣ ሰላሞ፣ ዕርዲ ማቴዎስ፣ ጅግሩ፣ ደም ዝፈሰሰሉ ቦታታት፣ እዝን ካልእን ሎሚ መስተርሆት ዝረኸበ ቦታታት እዩ። ኣንቱም ጽምዶ ኣይቅጽልን እዩ ትብሉ ዝነበርኩም፣ እንሆ በሉ፣ ኣብ ምዝዛም በጺሑ። ሰሜን ኣንፈት ምስ ኤርትራ ዘሎ ጽምዶ ወዘተ ዝበሃል ጽምዶ፣ ኣነ ኣብ መንጎ ህዝቢ ዘሎ ርክብ ይፈልጥ እየ። ኣብቲ ዶባት ዘሎ ምትሕውዋስ ኣሎ። እዋ፣ ኣብቲ ህዝቢ እኮ ገገሊኡ ሓይሊ ኢና ፈላሊና ይጸኒሕና እምበር ናይ ምርኻብ ዕድል ከጋጥም ክትህሉ ከላ ብጣዕሚ ሕጉስ እዩ። ብዕልልታ ይረኸብ ቤተሰብ እዩ፣ ህዝቢ ንህዝቢ። እዚ ብጣዕሚ ክድገፍ ዘለዎ እዩ። እዚ ጥራሕ ኣይኮነን፣ ኣብ ዝተፈላለዩ ከባብታት እውን እቲ መንጎ ህዝቢ ዘሎ ውጥርጥር ዝበለ ቴንሽን ወይ ውጥረት ዝኾነ ነገር ርግብ ስለ ዝበለ እቲ ተመዛቢሉ ዝነበረ ህዝቢ እውን ዝሓርሰሉ ዓይነት፣ ሓሪሱ ዝኸርመሉ ዓይነት ኩነታት ኣሎ። ስለዚ ህዝቢ ንህዝቢ ርክብ ኣሎ። ብወገን ኤርትራ እውን ብወገን እቲ ናይ ትግራይ ገጽ እውን ነቲ ህዝብን ህዝብን ንምርኻብ ዕንቅፋት ኣይሰማዕኹን ክሻዕ እዚ። ስለዚ ህዝቢ ንህዝቢ ጽምዶ። ኣሕዋት፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመችኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። እንተሰሰናዩ ኩሉ ንዓኹም ግን ይምነየልኩም። ሰላም።